ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ናይ ሎሚ ብዛዕባ ቆብዒ እያ ክትከውን፣ ብዛዕባ ብርሒን ቆብዕን ዝምልከት ኣርእስቲ እያ ክትከውን። መብዛሕትኡ ግዜ ብርሒ ሓንቲ ካብቲ ብፍላይ ንኣወዳት ከም ቁሪ ተፍርሃና፣ ተጨንቐና፣ ንብዙሕ ሰብ እውን ኣብ ኮንፊደንሱ ዓቢ ጽልዋ ትገብረሉ ክትከውን ከላ፣ ንደቂ ኣንስትዮ እውን ብመጠኑ። ስለዚ ኣብዛ ኣርእስቲ እዚኣ ብዛዕባ ብርሒ ኣመጻጽኡን ጠንቁን ክንትንክፍ ኢና። ቀንዲ ድማ ቆብዕ ንሰብ የብርሖ ዶ ኣየብርሖን ንዝብል ኣርእስቲ ክንምልስ ኢና። ምኽንያቱ ሓንቲ ካብቲ ዓባይ ሚስቴክ ዘላ፣ ብዙሓት ዝበርሑ ሰባት ቆብዕ ከም ዝገብሩ ንፈልጥ ኢና። እቲ ቆብዕ ድዩ ዘብርሕ ዘሎ ወይስ ብርሕን ቆብዕን እንታይ ዘራኽብ ነጥቢ ኣለዎም? ኣብዚኣ ኢንትረስቲንግ ዝኾነ ቪድዮ ቀሪብናልኩም ኣለና። ስለዚ ዘይምፍላጥ ብዙሕ ስለ ዝሃስየና ክሳብ መወዳእታ ተተኸታቲልኩም እዛ ቪድዮ ቆብዕ ይጠቕመና ዶ ይጎዳና፣ እንታይ እዩ ጥቕሙ፣ እንታይ ኸ ጉድኣቱ ክንርኢ ኢና። ምኽንያቱ ቆብዕ ዘድልየሉ ኩነታት ነይሩ እዩ። ሓዊ ርእስኻ እናቐተለትካ ከላ ኣይንጥቀምን ነይርና። ስለምንታይ? I don't know. Probably ኣነ ስለ ዘይጥቀም ዝነበርኩ ኣይፈልጦን እዩ። ስለዚ እዛ ቪድዮ እዚኣ ረኣይዋ፣ ካብኣ ድማ ብዙሕ ክትምሃሩ ከም ትኽእሉ ይፈልጥ እየ። Let's go. ገለ ሰባት ተፈጥሮኣዊ ስንክልና ይብልዎ እዮም። እንተኾነ ግን ስንክልና ዘይኮነ ከም ኩሉ ተፈጥሮኣዊ ክስተት ኮይኑ ንሱ ድማ ብርሒ እዩ። ብርሒ ከም እርጋን ግዜ ሓልዩ ወይ ድማ ብዘይ ሓጢኣትካ ማለት ብተወርሶ ኣቐዲሞም ካብ ዝነበሩ ቤተሰብካ ናባኻ ክመጽእ ዝኽእል እዩ። መብዛሕትኡ ግዜ ክንሰምዖ ዝዓበና ብልምዲ ዝበሃል ኣበሃህላ ኣሎ። ንሱ ድማ ቆቢዕ ምግባር ዝዓበየ ጠንቂ ብርሒ እዩ ዝብል ኮይኑ ሓቅነቱ ክሳዕ ክንደይ እዩ? ቅድሚ ብዛዕባኡ ኣብ ዝርዝር ምእታውና ግን እቶም ዓበይቲ ጠንቅታት ብርሒ መነ መን እዮም ዝብል ክንርኢ ኢና። ሰናይ ምክትታል። ብርሒ ብዝተፈላለዩ ነገራት ክመጽእ ይኽእል እዩ። እቶም ቀንድን ዓበይትን ምኽንያታት ግን ቀዳማይ ዕድመ፣ ካልኣይ ብተወርሶ ወይ ሄሪዲቲ፣ ሳልሳይ ብምቕያር ሆርሞናት፣ ራብዓይ ብሕክምናዊ መስርሕ፣ ሓምሻይ ብኣገባብ ፍወሳ ማለት ሜዲኬሽን ይኾኑ። ብመሰረት መጽናዕቲ ናይ US National Library of Medicine 50 ሚእታዊት ኣብ ዓለምና ካብ ዝርከቡ ደቂ ተባዕትዮ ዝኽሰት ብርሒ ኣብ ካብ 50 ዓመት ንላዕሊ ዘለዉ ደቂ ተባዕትዮ ኮይኑ ናይዚ ጠንቂ ድማ ኣንድሮጀኒክ ኣሎፔሲያ ይበሃል። እዚ ማለት ብምቕያር ተባዕታዊ ሆርሞን ዝኽሰት ብርሒ ማለት እዩ። እቲ ቀንዲ ምኽንያት ድማ እቲ ኣንድሮጀን ዝተባህለ ናይ ተባዕታይ ናይ ጾታ ሆርሞን ኣብ ምስትኽኻል ናይ ጸጉሪ ዕቤት ዓቢ እጃም ስለ ዘለዎ እዩ። እዚ ዓይነት ኣበራርሓ መብዛሕትኡ ግዜ ብክልተ ወገን ናይ ግንባርካ ብምስቕሳቕ ዝጅምር ክኸውን ከሎ ኤም ቅርጺ ዝሓዘ ኣበራርሓ እዩ። ተወርሶ ማለት ሄሬዲቲ ዝመጽእ ብርሒ ምስ እንርኢ ድማ ምስ ሓው ጸጉሪ ወይ ድማ ብርሒ ምስ ጂን ዓቢ ምትሕሓዝ ኣለዎ። ጂን ማለት ብቐንዱ ንውርሻዊ ባህርያት ወይ ጠባያት ዝቆጻጸር ኣብ ውሽጢ ክሮሞዞም ዝርከብ ኣሃዱ እዩ። ኣብ ብተወርሶ ዝመሓላለፍ ምስ ሓው ጸጉሪ ወይ ብርሒ ውርሻዊ ባህርያት ዝቆጻጸር ኣብ ውሽጢ ክሮሞዞም ዝርከብ ኣሃዱ ማለት ጂን ተመሳሳሊ ምስ ዝኸውን ዘጋጥም ክስተት እዩ። ንኣብነት ናይ ሓደ በራሕ ኣቦ ጂን ምስ ወዱ ተመሳሳሊ ስለ ዝኸውን እቲ ወዲ ብርሒ ከጋጥሞ ዘለዎ ተኽእሎ ዓቢ እዩ። እዚ ኣብ ዝኾነ ክሊ ዕድመ ከጋጥም ዝኽእል ክስተት እዩ። ካልእ ብርሒ ብመስርሕ ፍወሳ ክመጽእ እውን ይኽእል እዩ። ኬሞተራፒ፣ ኬሚካዊ ፍወሳ፣ ራድያሽን ተራፒ፣ ብጨረርታ ዝግበር ፍወሳ፣ ስቲም ሰል ትራንስፕላንት፣ ናይ ፈርጊ ዋህዮ ነቐላ ዝተባህሉ ናይ ካንሰር ዓይነታት ፍወሳ ነቶም ንዕቤት ጸጉሪ ዝሕግዙ ዋህዮታት ኣዝዮም ስለ ዝጎድእዎም ዕቤት ጸጉሪ የቋርጽ። ብፍላይ እኳ እዚ ራድያሽን ተራፒ ማለት ብጨረርታ ዝግበር ፈወሳ ኣብ ከም በዓል ነድሪ መለጋግቦ፣ ሪሕ፣ ልዑል ጸቕጢ ደም፣ ሕማም ልቢ ዝኣመሰሉ ሕማማት ዝወሃብ ናይ ፈወሳ ኣገባብ ብምዃኑ ኣብ ሰባት ብብዝሒ ይረአ። በዚ ምኽንያት ዝስዕብ ብርሒ ግን ንሓዋሩ ኣይኮነን። እቲ ፍወሳ ተወዲኡ እቲ ሕሙም ኣብ ጽቡቕ ኩነታት ምስ ተመልሰ እቶም ዋህዮታት እውን ይትክኡ እሞ እቲ ጸጉሪ ቀስ እናበለ ይበቁል፣ ናብ ንቡር እውን ይምለስ። ካልእ ብምቅይያር ሆርሞናት ዝስዕብ ምስሓው ጸጉሪ ወይ ብርሒ እዩ። ከም ኩሉ ናይ ነብስና መስርሓት ዕቤትን ምስሓውን ናይ ጸጉሪ ብምልውዋጥ ዓቐን ሆርሞናት ኣብ ነብስና እውን ይውሰን እዩ። ምልውዋጥ ዓቐን ኣብ ነብስና ብጥንሲ፣ ሕርሲ፣ ምውዳእ ፍርያት ማለት ሓንቲ ኣደ ወሊዳ ኣብ ተብቅዓሉ ግዜ ምስ በጽሐ ዘሎ ክሊ ዕድመ ከጋጥም ይኽእል እዩ። ስለዚ እዚ ዓይነት ብርሒ ኣብ ደቂ ኣንስትዮ ዝኽሰት እዩ። ካልእ ዓይነት ብርሒ ብጥዕናዊ ጸገማት ዝመጽእ ኮይኑ ንኣብነት ኣብ ርእሲ ቆርበት ብዝወጽእ ተውሳስ፣ ፋንጋስ፣ ላጻይቶ ዝኣመሰሉ ናይ ቆርበት ሕማማት ዕቤት ጸጉሪ ከዳኽም ይኽእል። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. ስትረስ ወይ ድማ ኣእምራዊ ጸቕጢ፣ ጭንቀት እውን ካብቶም ብርሒ ከኸትሉ ዝኽእሉ ዓበይቲ ምኽንያታት እዩ። እዚ ብጭንቀት ዝመጽእ ብርሒ መስርሑ ኣሎፔሲያ ኣራታ ይበሃል። እዚ መስርሕ እዚ ጸጉሪ በብዕማኾ ተማሒቑ ብምኻድ ይፍጸም። ጠንቂ ናይዚ ድማ እቶም ኢሚዩን ሲስተም ዝበሃሉ ንነብስና ካብ ሕማም ዝከላኸሉ ዋህዮታት ነቶም ጸጉሪ ዘውፅኡ ኣብ ርእስና ዝርከቡ ነዃላት ማለት ሄር ፎሲልስ ከጥቅዕዎም እንከለዉ ዝኽሰት ተርእዮ እዩ። እዚ ፍልይ ዘብሎ ኣብ ጸጉሪ ርእሲ ጥራይ ዘይኮነ ኣብ ሸፋሽፍቲ ዓይኒ፣ ቅርኒብ ዓይንን ካልኦት ጸጉሪ ዘብቁለሉ ክፍሊ ኣካላትን ብምሉእ የጥቅዕ። ብመሰረት መጽናዕቲ ልዕሊ 7 ሚልዮን ነበርቲ ሕቡራት መንግስታት ኣሜሪካ በዚ ጸገም ይሳቐዩ። ካልእ ጠንቂ ምልጻይ ጸጉሪ ድማ ዝተፈላለዩ ናይ ጸጉሪ ኬሚካላት ቅብኣታት እዮም። እዞም ንመጸባበቒ፣ ንመለስለሲ ጸጉሪ እናተባህሉ ዝዝውተሩ ቅብኣታት ብልክዕ ምስ ዓይነት ቆርበት ናይ ጸጉሪ ዘይከዱ ምስ ዝኾኑ ነቶም ነዃላት ናይ ጸጉሪ ብምጉዳእ ወይ ብምምሓው ምስሓው ጸጉሪ ከስዕቡ ይኽእሉ። Healthshots.com ዝተባህለ መርበብ ሓበሬታ ኣብ 21 ታሕሳስ 2020 ኣብ ዘውፅኦ ጽሑፍ ከም ዝሕብሮ ሓሙሽተ ዓይነታት ዘይቲ ብልምዲ ንጸጉሪ ዕቤት ይሕግዙ እዮም ዝበሃሉ፣ እንተኾነ ግን ኣብ ግብሪ ንዕቤት ጸጉሪ ሃሰይትን ንምስሓው ጸጉሪ እውን ዋናታት ዝኾኑ ዓይነታት ዘይቲ እዮም ብምባል ይጠቕሶም። ቀዳማይ ሚነራል ኦይል ወይ ማዕድናዊ ዘይቲ። እዚ ዓይነት ዘይቲ ብባህሪኡ ልክዕ ከም ነዳዲ ዘይቲ ማለት ፔትሮሊየም ወይ ድማ ናይ ሽምዓ ስምዒ ኮይኑ ኣብ ጸጉሪ ኣብ ዝልከየሉ እዋናት ንመናፊት ናይ ጸጉሪ ቆርበት ብምዕባጥ ንዕቤት ጸጉሪ ይቕንሶ፣ ንሚዛን ጸጉሪ እውን የጉድሎ። ሌሞን ኦይል ለሚናዊ ትሕዝቶ ዘለዎ ዘይቲ ኮይኑ ዝበዝሑ ሰባት በዚ ንጸጉሪ ዝህቦም ምብርቕራቕን ምልስላስን ጥቕሚ ዝህብ ይመስሎም፣ እንተኾነ ግን ጌጋ እዩ። እቲ ዝዓበየ ናይ ዘይቲ ጉድኣት ብዘለዎ ናይ ኣሲድ መጠን ጸጉሪ ከም ዝዓብርን ህይወት ኣልቦን ደረቕን ይገብሮ። ሳልሳይ ዘይቲ ኦሊቭ። እዚ ዓይነት ዘይቲ እውን ከምቶም ክልተ ጽቡቕ ተባሂሉ ዝእመነሉ እንተኾነ እዚ እውን መናፊት ናይ ቆርበት ብምዕባስ ምስ ግዜ ንቆርበት ናይ ርእሲ ፈጸጋ ብምስዓብ ሻሕካር ይገብሮ። ከም ሳዕቤኑ ድማ ምርጋፍ ጸጉሪ ወይ ድማ ምምላጥ የኸትል። ራብዓይ ካምፎር ኦይል ወይ ቃፍሩ ዘይቲ ዝበሃል ኮይኑ እዚ እውን ተመሳሳሊ ምስ ግዜ ንምድራቕ ቆርበት ርእሲ ኣጋሊጹ ጸጉርና እናሰሓወ ንክኸይድ ይገብር። ካብኡ ሓሊፉ ድማ ፋንጋስ ናይ ርእሲ የስዕበልና። ፋንጋስ ድማ ከምቲ ኣቐዲሙ ዝተገልጸ ካብቶም ንምስሓው ጸጉሪ ጠንቂ ዝኾኑ ሕማማት ብምዃኑ ናይ ርእስና ቆርበት ብቁስሊ ፈጃዕጃዕ ከም ዝብል ብምግባር ንብርሒ የቃልዓና። ሓምሻይ ካስተር ኦይል ማለት ዘይቲ ጉልዒ ኮይኑ ናይ ዘይቲ እዚ ሳዕቤን ድማ ንጸጉሪ ኣዝዩ ብርቱዕን ንክምሸጡን ኣጸጋሚ ብምግባር ከም ዝጠናነግ ይገብሮ። በዚ ምኽንያት ድማ ንክትምሽጦ ኣብ ትገብሮ ቃልሲ ጸጉርኻ ተተማሕዩ ኣብ ምምሸጢ ይተርፍ እሞ እዚ ድማ ምስ ግዜ ጸጉሪ ምስሓው ጸኒሑ እውን ጠቕላላ ብርሒ የኸትለልና። ክቡራት ተኸታተልትና፣ እዞም ዓበይቲ ጠንቂ ብርሒ እዞም ዝጠቐስክዎም እንተኾይኖም ቆቢዕ ምግባር ደኣ እንታይ ኮይኑ ምስኡ ዘይኣተወ ዶ ትብሉ ኣለኹም? ተጠቃሚ ቆቢዕ ምዃን ንብርሒ የቃልዕ እዩ። እዚ ኣበሃህላ ካበይ ነቒሉ ንዝብል ሓሳብ ሰባት ምስሓው ጸጉሪ መጀመርያ ኣብ ዝረኣዮም ግዜ ክቕበልዎ ብዘይምኽኣሎም ንዑ ንምሽፋን ቆቢዕ ብምልባስ ክከላኸልዎ ይፍትኑ እሞ ብኸምዚ ይመስለኒ ኣብ ዝበዛሕና ዘሎ እምነት ቆቢዕ ዝገበረ ሰብ ኣብ ጸጉሩ ጸገም ዘለዎ ወይ ድማ ብራሕ ይመስለና ወይ ድማ ብሰንኪ ቆቢዕ ምግባሩ ርእሱ ዝምለጥ ይመስለና። ብሓፈሽኡ ቆቢዕ ምልባስ ንብርሒ የቃልዕ ዝብል ኣበሃህላ ብሳይንሳዊ ማለት ብሕክምናዊ ዓይኒ ክረአ ከሎ ግጉይ እዩ። ምሁራት ስነ ፍልጠት ማለት ሳይንቲስት ኣከባብያዊ ጽልዋ ንምስሓው ጸጉሪ ብኸመይ ይጸልዎ ብዝብል ኣርእስቲ ኣብ 92 ማናቱ ብዝገበርዎ መርመራ ካብቶም ቆቢዕ ዘይለብሱ ማናቱ እቶም ቆቢዕ ዝለብሱ ማናቱ ዝወሓደ መጠን ናይ ኣብ ከባቢ ግንባር ዝረአ ምስሓው ጸጉሪ ተራእይዎም። ኣብ ክለቫላንድ ክሊኒክ ናይ ሕማም ቆርበት ክኢላ ዝኾነ ዶክተር ጆን ኣንቶኒ ከም ዝሕብሮ ጸቢብ ቆቢዕ ምጥቃም ንዋሕዚ ደም ናይ ንጸጉሪ ዘውፅኡ ነዃላት ቆርበት ከዝሕሎ ይኽእል እዩ። በዚ ምኽንያት ድማ ምስሓው ጸጉሪ ከጋጥም ይኽእል እዩ ይብል። ይኹን እምበር እዚ ተኽእሎታት ኣዝዩ ውሑድ እዩ። ከም ልምዲ ድማ ዝኾነ ሰብ መጠኑ ቆቢዕ እዩ ዝጥቀም። ኣዝዩ ጸቢብ ቆቢዕ ምጥቃም ምቾት እውን ስለ ዘይህብ ብቆቢዕ ዝስዕብ ብርሒ የለን ምባል ይቐልል። ብሓፈሻ ኣብ መብዛሕትኡ ዝተገብረ መጽናዕቲ ቆቢዕ ምልባስ ማለት ኣዝዩ ጸቢብን ብፕላስቲካዊ ነገር ተሰሪሑ ንብዝሒ ሙቐት ዘቃልዕ እንተዘይኮይኑ ብፍጹም ንብርሒ ዘየቃልዕ ልምዲ እዩ። እዚ ድማ ካብተን ብዛዕባኡ ሓበሬታታት ክህባኹም ዝኽእላ ዌብሳይታት ብምእታው ምርግጋጽ ይከኣል እዩ። ክቡራት ተኸታተልቲ ናይዚ ቻነል፣ ንሎሚ ኣዳልየልኩም ዝነበርኩ መደብ እዚ እዩ ነይሩ። ተማሂርኩምሉን ገለ ሓድሽ ነገር ረኺብኩምሉን ከም ትኾኑ እምንቶ እዩ። ኣብ ካልእ ግዜ ምስ ከምዚ ዝኣመሰለ ትሕዝቶታት ክሳብ ንራኸብ ሰላም ወሰናይ እናተመነኹ ቻው።